ከመይ ጌርናስ ክንሰማማዕ ክንረዳዳእ ንኽእል? እዚ ህዝቢ ኤርትራ ሃገርና 6 ሚልዮን ይብልዋ፣ ሰለስተ ክኸውን ይኽእል፣ ሽዱሽተ ክኸውን ይኽእል፣ whatever፣ ሰንሰስ ስለ ዘየለ። ግን ንዓና ካብ ቀደም ምጽናት መን እዩ ሰሪሑሉ? ዋላ ጻዕዲዱ ብኩሉ እዩ ተሰሪሑ። ነዚኣ ኤርትራ እትበሃል ሃገር ሰብ ክተጥፍእ ከጽንትዋ ተሰሪሑሉ እዩ። እዚ ኩሉ ዓለም ዝፈልጦ እዩ። ሕጅስ መን እዩ ኤነሚ? ረብሓ ዘለና ኣነ ስሕነ ዋላ ደጋፋ ይኹን ኣነ ተቃዋማ ይኹን እንታይ እዩ ረብሓ ዘለና? ሃገርና ክትህሉ ህዝብና ክበዝሕ ምሽ? እዚኣ ረብሓና። ሃገርና ኸ ናይ ምዕብላ ኣብ ኩሉ ልዕሊ ከዓ ክንሰቕላ። Why not? ልዕሊ ዱባይ ልዕሊ USA ንክሰቕላ ይደሊ ብናተይ ርእይቶ ማለት እዩ። ሕጂ መን እዩ ከጽንተና ዝኽእል? ናይ ንዓኻ ንስኻ ነንሕና ክንማጎት ክንበኣስ ኩሉ ክንገብር ንኽእል። ግብረ ሶዶም ዝበሃል ሓድሽ ነገር መጺኡ ኣሎ ኣብ ኤርትራ ኣነ ርእየ ዘይፈልጥ። ኣነ ንስኻን ሕጂ ብሓባር እዚኣ ክንቃለሰላ ንኽእል። ኣብኣ ንሕ ጀሚርና ከዓኒ ኣበይ ንበጽሕ ባዕልና ንፈልጥ። ክልቴና ግን ብሃገርና ንሓመም ኢና፣ ነፍቅራ ኢና። እቲ መንገዲ ጥራሕ እቲ ጸገም ኮይኑ እምበር እንድሕር ኣስተውዒልና እዚኣ ግብረ ሶዶም ትበሃል ዋላ ነቲ ሃይማኖትና ዋላ ነቲ ሃገርና ክተጽንት ትኽእል እያ። ኣብኣ ተሰማምዒና ክንሰርሕ ንኽእል። ድሕሪኡ ቀሲና ናቲ ካልኦት ክንበጽሖ ንኽእል። ኣነ ኣብኡ እየ ዝኣምን። ጽቡቕ። እቲ ቤላ ኣብ ዓድና የለን ከምኡ፣ ዋላ እቲ ስርቂ፣ ጽልኢ፣ ቅርሕንቲ ገለመለ የለን የለን። I hope ኩሉ ብለካ ኣለኹ። ዘይምለስ ግዜ እምበር ዘይሓልፍ ሽግር የለን። ሽግር ይሓልፍ እዩ። እቲ ግዜ ዝሓለፍናዮ ኩሉ ዝነበረ ብፍላይ ኣብ 3 4 ዓመት ብጣዕሚ ከም ኤርትራውያን ዘይግብኦ ብዙሕ ኣብ ጌጋ ቃልሲ ብዙሕ ጌጋታት ብዙሕ ተፈጺሙ። ግን ካብቲ ዝነበረ እቲ ኤርትራዊ ዜጋ ከዓ ትሕትና ስለ ዘለዎ ተጻዋርነት እውን፣ እቲ ተጻዋርነት ዋላ ኣብ ቃልሲ ህዝቢ ኤርትራ ብዙሕ ተጻዋርነት ገይሮም ንሜዳ ወፂኦም ሳላ ስልትን ኣካይዳን ዝቐየሩ ንናጽነት ከምፅኡ ክኢሎም ማለት እዩ። ሕጂ እቲ ሪሊ ኤርትራዊ ብዛዕባ ዓዱ ዝሓስብ ከም ትብሎ ፀናሕካ ብፍላይ ኣብቲ ክብርታት ኤርትራ ባንዴራ ይኹን ኤቭሪቲንግ ብጣዕሚ ኢና ነኽብር። ኣብ ልብና ኣትዩ ሓንሳእ ሰሪፁ እዩ ክወፅእ ኣይክእልን እዩ። ተረዲእካ ኣለኻ? ክወፅእ ኣይክእልን እዩ። ድሓር ዋላ ኣብዚ ጀነሬሽን እዚ ሕጂ እቲ ፅልኢ ቅርሕንቲ ኣብ ወራጃ ገለመለ ኣብ ዓድና የለን። ከምኡ ግን ሰብ ክፃረፍ ከሎ ሕጂ ኣነ ዳይሬክትሊ ሕብረተሰብ ምሉእ ኣልዒልካ ክፃረፍ ከለኻ ክሳብ ክንደይ ከቢድ እዩ፣ ክሳብ ክንደይ ገበን እዩ። ምሻሎ ብሂወትካ ከለኻ ኣብዛ መሬት ሲ ብጣዕሚ እዩ ዝሕዝን። ተረዲእካ ኣለኻ? ኣነ ምስ ኣብርሂሞ ንዕልል ኢና ንፃወት ገለመለ፣ ኣብርሂሞ እውን ብቐዳማይ ከምኡ ክብል ሰሚዐ እዩ። ሕጂ ኣነ እብለካ ኣለኹ፣ ኣነ ኩሉ ህዝቢ ኤርትራ ህዝበይ እዩ። ኣቦታተይ ከምኡ እዮም ምሂሮምኒ። እቲ ሕብረተሰብ ሕብረተሰበይ እዩ፣ እቲ መሬት መሬተይ እዩ። ብፍላይ ስፍራ ጅግንነት፣ ቦታ ጅግንነት ክፅረፍ ከሎ ብጣዕሚ እየ ዝሓርቕ፣ ብጣዕሚ እዩ ዝስምዓኒ። ሕጂ እቲ ዝፃረፍ ዘሎ ሰብሲ መንነቱ መን እዩ? ብቕንዕና ፈሊጥና ዲና ክንምልስ ዘለና ኣብ ስምዒት ኣቲና ዋላ ኣለኹ ድየ? ኣለኻ እወ። ኣለኹ? ንስኻ ማለት እታ መዓልቲ ምስ ጎጆ ምሽ ኣብታ ገዛ ምሳይ ኣሎ። ናይ ንሳ ጥራይ ኣይኮነን ኣብርሂሞ፣ ደሓን ብሓፈሻዊ ደሓን ኣብርሂሞ ኣነ ንስኻ ንራዳ ኢና፣ ፀገም የለን። ኦኬ፣ ቀፅል። No problem። ኦኬ። ሕጂ ሕብረተሰብ ሙሉእ ኣልዒልካ ክትፃረፍ ከለኻ ነቲ ዝፃረፍ ዘሎ ሰብ ምፍላጡ መን እዩ መንነቱ ወይ ተልእኾ ክህልዎ ይኽእል እዩ፣ ናቱ ዕላማ ክኸውን ይኽእል እዩ። ተረዲእካ ኣለኻ? ኣነ ግን ኣነ ዝብል ዘለኹ ንኣብነት ኣነ ኣብርሃም እስኻ ኮይና ሲ ዋይና ኣብነት ናይዚ ወለዶ እዚ ዘይንኸውን ማለት ሲ ሰብ ክፃረፍ ይኽእል እዩ፣ ነንሕድሕዱ ክባላዕ ገለ ክእል እዩ። ኣይንፈልጦም ኢና መንነቶም እንታይ ዕላምኦም ኣይንፈልጦም ኢና። ብዙሓት ገሊኦም ተዓሰቡ ኣለዉ ብገንዘብ ገለ መለ፣ ገሊኦም እውን ፅልኢ ዋላ ኣብ ናቶም ሓዳር ሲ ተፋቲሖም ሲ በቃ ነቲ ሕብረተሰብ ምሉእ ይፀልእዎ። ሕጂ ከምኡ ይኮነን ግን ኣነ ንስኹም ሲ ኣብነት ክንከውን ኣለና ኢለ እየ ዝኣምን ኣነ። ሕጂ ክስማዓና የብሉን። ተረዲእካ ኣለኻ? ኣነ ሓደ ኤርትራዊ ክፀረፍ ክጎድለኒ ይደልን እየ። ከምዚ ክንብሎ ፀናሕና ሕጂ ነቦና ባህታ ሓጎስ ዝፀርፍዎ ገለ መለ፣ ብዓቢኡ ነቲ ሕብረተሰብ ምሉእ ኣብኡ ዘሎ ይፀርፍዎ። ተረዲእካ ኣለኻ? እሞ ከዓ ትግርኛ ይብሉ በቲ። ተረዲእካ ኣለኻ? ትግርኛ እንዳበሉ ሲ ነየናይ ኣኪቦም እዮም ከ ነየናይ እዮም ከ ክሰጉ? ድሓር ትግርኛ እንዳበልካ ሲ ዋላ እዚ ሕብረተሰብ ኣብ ዲያስፖራ ዘሎ ኣደ ኤርትራ ናብ ኤርትራ ዘላን ሓደ እየን ኖ። ኤርትራውያን ኣዴታትና ሰን እየን ዘይድገማ ማለት እዩ። ሕጂ ትግርኛ እንዳበልካ ዋላ እቲ ኣብ እምኒ ኣቲኻ ሰብ ምቅታል፣ ሰብ ክንቀትሎ ኢና ክንሓርዶ ኢና እንዳበልካ ዝግበር ዘሎ ሕጂ I don't know፣ እቲ ዕላምኦም ኣይርዳእካን እዩ። እቲ ሎው ማይንድ ብዙሕ ኣብ ከምኡ ርድኢታት ትምህርቲ ብጣዕሚ ዘድልዮ ኮይኑ ይስምዓኒ እዚ መንእሰይ። ሚት ኣለኻ ካፒታን። ጽቡቅ ኣለኻ፣ ጽቡቅ ምዕዶ እዩ። ያ ኖ ጽቡቅ። እዚኦም ዝጻረፉ ገለስ ከምዚ ምስቲ ፖለቲክስ ከመይ ገይሮም እዮም ዝኣሳሰርዎ ኣይርዳእንን እዩ። ማለት ንስኻ ሕጂ እንድሕር ወፂኻ ክትቅተል ክትሕረድ ኣለካ፣ ኣከለ ጉዛይ ሃማሰን ሰራየ ትብል ኮንካ ንዓይ ውዱቕ ኢኻ፣ ኣይሰምዓካን እየ፣ ግዜ ይበካን እየ። ኣነ መሰል ኣለኒ ከም ተቃዋማይ መንግስቲ ንቐይሮ፣ better idea ካብ ናይ ሳይ ዝበልፅ ኣይድያ ኣለኒ ክብል ናተይ መሰል እዩ። ግን ሃገረይ ህዝበይ የፍቅር እየ። ተረዲእካ? ሕጂ ምናልባት እቲ ኣነ ዝብሎ ጠውዮም ካልእ ናብ ካልእ ወስድዎ፣ ግን ኣነ ሕጂ ከም ንፋስ፣ መብዛሕትኦም ከም ንፋስ እዮም። ኣስማት ክነቅስ ኣይደልን እየ፣ ግን ኣብዚ መፂኡ ተቃዋማይ ይኾነልካ፣ ድሕሪኡ ደጋፋይ ይቕየር። ካብ ደጋፋይ ነተቃዋማይ መትከል የለን፣ ዕላማ የለን ሲልካ 6 ወርሒ ንኩሎም ትበኣሶም፣ ገንዘብ ሰሪቅካ ናብ ካልእ ትኸይድ። ድሕሪኡ ናብ ህግደፍ፣ ካብ ህግደፍ ዝሰርቕ ትኸይድ። ህግደፍ ክብል ከለኹ ደገፍቲ ማለት ምሽ ህግደፍ ይርዳእኒ፣ PFDJ ወረቐት ገለ መለ። ሕጅስ እዚ በቲ ኤርትራውነት ምፅዋት እዩ። እዚ በቲ ኣሽም ኤርትሪያን ትበሃልስ ምስራቅ ከምኡ ኣነ ዝሪኦ። ብጊፍቲ ድዩ ብቢዝነስ ድዩ ብገለመለ ድዩ መትከል ዕላማ ሒዙ። ሕጂ ኣነ እንታይ ይብል መስለካ? ክንዲ ነቲኦም ሃለውለው ዝቀያየሩ ሕብሮም ነቲኦም ደገፍቲ ክብሪ ኣለኒ። ብፍላይ መትከል ዕላማ ሒዙ ዘይቅየር፣ ተረዲእካ? ኣነ ከምዚየ ኣብዚየ ዝኣምን፣ never never ዘይቅየር፣ ንዑ ኣነ የኽብሮ። ነቲ ደጋፋይ ተቃዋማይ፣ ተቃዋማይ ደጋፋይ ገለ ዝብል ግን ናንሰንስ፣ ቪድዮ ጌም እዩ ዝሪኦ። ከምዚ ኒንተንዶ ኣብዚ ናይ ቲቪ እየ ዝሪኦ፣ ኣይኣምኖን እየ። ነቲ ደጋፋይ ግን ከምዚ ከምዚየ ከምዚየ ዝደሊ ክብለኒ ከሎ ይርዳኣኒ። ሕጂ ተረዲእኒ፣ መን ኢኻ፣ ከመይ ገይረ ይቃለስኻ፣ ከመይ ገይረ ናተይ ኣይድያ ክስዕረካ ክፅዕር መንገዲ ፈልጥ። ንድሕር ዘይፈልጠካ ግን ኣምሓራይ ዲኻ፣ ትግራዋይ ዲኻ፣ ኤርትሪያን ዲኻ፣ ገለ ዲኻ፣ ብኩሉ ንድሕር ትፃወት ኮይንካ ንዓይ ከምዚ ከቢድ እዩ። ቢካዝ ነቲ ቃልሲስ ይብትኖ እዩ ዘሎ፣ ይሓዋውሶ። ብኩሉ ኢና ንህርም፣ ኣጋዝየን፣ ኣውራጃ፣ ሃይማኖት፣ ብኩሉ መፁና። ሕጂ እቲ ፅሩይ ተቃዋማይ ትብሎስ ኣበይ ቦታ ኣለዎ? ይኸብደና እዩ። ኣብ ኩሉ ኢና ንፀሓሓብ፣ ተረዲእካ? ነቲ ካይትኹሪ፣ ነቲ ካይፀልኣካ ገለ እንዳበልካስ ድሕሪ ኣብ መጨረሽታ ከማይ ኣብቲ ኣነ ዝበፃሕክዎ ትበፅሕ። Who cares ኢልካ ብናትካ ጥራሕ ትኸይድ፣ ብናተይ ጥራሕ ክኸይድ ዝኽእል። ሃገረይ ግን የፍቅራ እየ። ኣርባዕተ ነጥቢ። ብራቮ። ሕጂ እንታይ ድዩ መሲልካ፣ ኣብቲ ዝበልካዮ ሕጂ ህግደፍ ከም ኣባል ህግደፍ ኮንካ ህግደፋዊ ይበሃል ንሱ፣ ፀገም የብሉን። እቲ ሃገረይ ዝበለ ከዓ ሃገራዊ ማለት እዩ። ፀገም ትበሃል ግን ሃገራዊ ጥራይ ናይ ዝበልካ ዘይኮነ፣ ዋላ ኣብቲ ደንበ ሃገራውነት እውን ስነ ምግባርና ወሳኒ እዩ። እቲ ሃገራዊ ስነ ምግባር ኩሉ ክብርታት ኤርትራ ብዝኾነ ይኹን፣ ህዝቢ ዘይብሉ፣ ንህዝቢ እንዳፀረፍካ ትኸይድ ተኾንካ እቲ ሃገራዊ ክትበሃል ኣይትኽእልን ኢኻ። ብዙሓት እውን ኣብኡ ርድኢታት ይዓፅሮም። እዚ ኣብቲ ደንበ ህግደፍ ከሎ ከምዚ ኢሉ ይፃረፍ ገለ ይብልዎም። ሕጂ ካብቲ ሃገራውነት ሃዲሞም ንሶም ኣብ እቲ ሎው ማይንድ ናቶም ኣብ ሕብረተሰብ የውርድዎ ኣለዉ ማለት እዩ። ካልእ እቲ ብፍላይ ሲ ኣነ ንህዝቢ ኤርትራ ሲ ክገልፆ ከለኹ ብዙሕ መግለፂ እዩ ዘሎ ኖ። ድሕሪ ዋላ ኣብቲ መሪሕነት እቲ ህዝቢ ህዝብና ብሩህ ህዝቢ እዩ፣ ለዋህ እዩ። ናቱ ሕሊፉ ክህብ ኣይደልን እዩ፣ ዘይናቱ እውን ኣይደልን እዩ። ሕጂ እቲ ክትሪኦ ከለካ ኣብተን ካልኦት ሃገራት ኣብ ናይ ኣፍሪቃ ዘለዋ ግን መብዛሕትኡ ዋላ እዞም ምዕራባውያን ዝጥቀምሉ ኣሜሪካ ይኹን እዘን ኣብ ዘለዋ ኤሮጳ ሃገራት ዝጥቀማሉ ሓደ ፕረዚደንት ወይ ዝኾነ ይኹን ሓላፊ ኣብቲ ሃገር ትሕዝ እሞ ብኡ ጌርካ ናይቲ ሃገር ሃብቲ ገቢትካ ኣብ ትሕቲኻ ንዕኡ እሱ ተዘይተሰማሚዕካ ኸ ንዕኡ እንዳቐንፀልካ ዝግበር ኩሉ ነገራት ሃብቲ እቲ ሪሶርስ ኣብ ኣፍሪቃ ዘለና ሲ መንዚዖም እዮም። ተረዲኻ ኣለኻ? ንሕና ሲ ክንደይ ምሁራት ኣለዎ ኣፍሪቃ ሕጂ ክገርመካ፣ ብፍላይ ኣብ በዓል ሳውዝ ኣፍሪቃ ገለ መለ ብዙሓት ዓበይቲ ምሁራት ኣለዎ። ክንደይ ይዛረቡ ግን ዳውን ይገብርዎም ሽዑ ብዝኾነ ኮይኑ ሎው ከም ዝኾኑ ይገብርዎም ከም ዘይዛረቡ ማለት እንዳፈራርሑ። ሕጂ ሲ ከም ዋላ ኣብቲ ኢስት ኣፍሪቃ ተሪኢኻ ሕጂ መዓት ሽግራት እዩ ዘሎ። ግን እቲ ናትና እቲ ናትና ዘለና ሃብቲ ኣብ ክንዲ ተዘራሪብካ፣ ኣብ ክንዲ ሂን ሚሂን ተባሂልካ ናብቲ ቅኑዕ መንገዲ መፂኻ፣ ኣሕዋትካ ኣኪብካ፣ ህዝብኻ ኣኪብካ ብዛዕባ ዓድኻ ምዝራብ፣ ኣብ ናይ ካልእ ዓዲ ኢንቮልቭ ጌርካ፣ ፖለቲካ ናይ ካልእ ዓዲ ኢንቮልቭ ጌርካ፣ ናቶም ሽግራት ክፈትሑ ዘይከኣሉ ናትና ሽግራት ክፈትሑልና ኣይክእሉን እዮም። ተረዲኻ ኣለኻ? ኣብ ቃልሲ ህዝቢ ኤርትራ ከዓ እቲ ኤርትራዊ ሳላ ዝሓበረ፣ እቲ unity is power ይበሃል። Unity is power። ብልቢ ሓድነት ተደየለ፣ ዋላ ኣብዚ ተቃለስቲ ርኢኹም ኢኹም፣ ክንደይ ውድባት ርኢኹም ኢኹም። ሓድነት ስለ ዘይብሎም፣ ምክብባር ስለ ዘይብሎም፣ ዝኾነ ይኹን ዕላማ ነዊሕ ክኸድዎ ኣይክእሉን እዮም። ግን እቶም ውልቀ ሰባት እቲ ናቶም ረብሓ ምስ ኸብኣቱ ከምዛ ዝበልካያ ገንዘብ ኣኪቦም ኣኪቦም ኣብኣ ናብታ እሶም ክኸዱላ ዝግብኦም ይጎዩ ናብኡ። ሕጂ ይጠፍኡ ማለት እዩ። ነቲ መንእሰይ ግዳይ ገይሮሞ ካብ ሓዳሩ፣ ካብ ህይወቱ ገለመለ። ብጣዕሚ እዩ ዘሕዝን። ክንደይ ኣሕዋትና ንፈልጦም ብልቢ ብለካ ኣለኹ፣ ብፍላይ ኣብ በዓል ጀርመን፣ ኣብ ናይ ኣውራጃ ኣትዮም ግዳይ ገይሮሞም ሽዑ ክንደይ ኣሕዋትና ክሳብ ሕጂ ወረቐት ዘይብሎም፣ ምስ ሰባት ኣነ ዝነብሩ ይፈልጥ። ተረዲኻ ኣለኻ? ክንደይ ብሩኻት ኣሕዋትና ኣንጻሮም ተዓጢቖም ዝኸዱ ነበሩ፣ ግን ኤርትራውያን ስለ ዝኾኑ ሓቂፎሞም ይኸዱ ኣለዉ። Which means ኣብ ጀርመን ኣለኻ? ኣነ ስዊድን እየ ዝነብር፣ ኣብ ጀርመን ግን ዝፈልጦም ሰባት ኣለዉ። ኣነ ሓደ ዓርከይ ኣሎ ሕጂ ኣብዛ ናይ ጊሰን ዝተሳተፈ ሓደ ወዲ ነይሩ። ብድሕሪኡ ናቱ ህይወት ምስ ሓዳሩ ተፈላለዩ፣ ሰበይቱ ሆላንድ ነይራ። ምስ ሓዳሩ ተፈላለዩ፣ ወረቐቱ ቤት ፍርዲ ወርሓዊ 2 ወርሒ 3 ወርሒ ወረቐቱ መንጢሎሞ፣ ዝኾነ ነገር ገብር ኣይከኣለን። ናብ ካልእ ሃገራት እውን ክኸይድ ኣይከኣለን ማለት እዩ። እቲ ወዲ ሕጂ ስትረስ ገይሩ ነይሩ፣ ግን ምስ ሓደ ሰብ ስለተራኸበ ኣብኡ ነዊሕ ዝገበረ፣ እቲ በዓል ኣብኡ ነዊሕ ዝገበረ ሕጂ ሓዳር ስለ ዝነበሮ ምስኡ ክኸውን ኣይክእልን እዩ። ግን ሓደ ሃገራዊ ሓውና ነይሩ በይኑ ዝነብር፣ ሓወይ ከምዚኣ ኢሉ ኣሎ፣ ከምዚኣ ኢልካ ተሓባበሮ ምስ በሎ፣ ምስኡ ዳርጋ 9 ወርሒ ኮይኑ ኣሎ ሕጂ። Which means ሕጂ ተረጋጊኡ ገለ ምስ ሰበይቱ ዓሪቕዎ እቲ ወዲ ናብ ሰበይቱ ናብ ሆላንድ ከይዱ ኣሎ ማለት እዩ። ንስኻ ሕጂ ደጋፋይ ኢኻ? ኣነ ሕጂ ኣብኣ ከረዳእካ ካፒተን፣ ኣነ እብለካ ኣለኹ፣ ኣነ ኣባል ማሕበር መንእሰይ ናይ ህግደፍ እንዲ፣ ኣባል YPFDJ እየ፣ ተረዲእካ ኣለኻ? ንስኻ? ግን፣ የ። You seem very፣ ንስኻ ሕጂ ክስታይ ኣለካ፣ ከምዚ ስነ ስርዓት፣ ከምዚ ስማርት፣ ምሽ ከምዚ መፂኻ ኣይትፃረፍን ኢኻ፣ ገለ ዓጋመ ገለ ይትብል ኢኻ። ኖ፣ ኖ። ኣነ ሕጂ ኣብቲ ደጋፊ ሕጂ ኣብኡ ብፍላይ ንሕና ከም ህዝቢ፣ ከም ሕብረተሰብ ኤርትራ ክንርድኦ ዘለና ደጋፊ፣ ጓና እዩ ክድግፈካ ዝኽእል። ተረዲእካ? ንሕና ኣካል ህዝቢ ኤርትራ ኢና። ዝኾነ ይኹን ከምዚ እዚ ሸቐጥ ኮይኑ ዝስምዓኒ። ምናልባት ሰብ፣ ኣነ ሕቶ ኣለኒ ናብ መንግስተይ ኢሉ በቲ ቅኑዕ መንገዲ ነቲ ዝምልከቶ ኣካል ክሓትት ይኽእል እዩ። ኖ ፕሮብሌም። ንዓይ ጸገም ትበሃል የብሉን። እቲ ብፍላይ ዋላ ኣብቲ ደንበ ሃገራውነት ዘሎ፣ ናቱ ማለት ምዕባለ ናይ ኤርትራ ዘይደሊ ኣይኮነን። ብጣዕሚ ኢና ንደሊ። ኩሉ ሰብ ይደሊ ምዕባለ፣ በቃ ዓድና ሲ፣ በቃ ከምተን ካልኦት ዓለማት ዘለዋ በዓል ዱበይ ረኣየን ሕጂ ከመይ ነይረን ኣበይ በፂሐን ኣለዋ። ከምኡ ክኾነልና ንደሊ ኢና ኩልና። ያ፣ ኣነ ባ ዝብል ዘለኹ። ግን ምክብባር ክኸውን ክኽእል ኣለዎ። ብምክብባር። እሞ ሕቶ፣ ኣብዚ ናይ ሲያሮ ነገራት ሰራሕናዮ፣ እታ ቪድዮ ርኢኻያ ንይዋ ዮሃንስ ክሰጎ ከለኹ። Yeah. I think እንታይ ኮይኑ ዝስምዓኒ መሲልካ ካፒተን? ሓንሳብ ዝሓወይ፣ ከመይ ርኢኻያ እሳ ሕጂ? ውፃእ፣ ንሕና ንወየናይ ድግፍን ኢና፣ ንህግደፋይ ድግፍን ኢና፣ እዚ ትግራይ ትግሪኒ ኣጋያዝን ሒዝኩም ኣይትምፁና ኢለ ጉሕፎ ከለኹ፣ ካብቲኣ መዓልቲ እንታይ ኮይነ ዶ ትርኢ ኣለኻ? ከመይ ነገራት ተቐያይሩ? ኣነ ክገልጸካ ክእል እየ፣ ተረዲእካ ኣለኻ? ብደገ፣ ብገዛ ኣትየ ኣይፈልጥን እየ፣ ክገልጸካ ክእል እየ፣ ተረዲእካ ኣለኻ? ዋላ ነብሪሂሞም እውን ከምኡ። ሕጂ እቲ መብዛሕትኡ ዝግበር ብፍላይ ብማጆሪቲ ኣብ ሓደ ነገር ይኸይድ ስለ ዘሎ፣ ዋላ ሕማቕ ይኹን፣ ጽቡቕ ይኹን፣ እቲ ሰብ ናብኡ እዩ ዝስዕብ። ኩሉ ተኣኪብካ ሓደ ሰብ ኣብ ጸድፊ ተእቲካ በቃ ምስኡ ትጸድፍ። እቲ ብሬን ናትካ፣ እቲ ዘራርባኻን እቲ ናትካ ዘሎ ነገራት ንኮ ኩሉ ደስ ኢሉኒ ኣትየ እኮ ኣብዚ፣ ተረዲእካ ኣለኻ? ሕጂ ዋይ ኢና ጉዙኣት ናይ ሰባት ንኸውን። ንስኹም ሲ ክልቴኹም ሕጂ ክዘራረቡ ከለኹም ከም ኣሕዋት ሲ ደስ ኢሉኒ ኣብዚ ገዛ ኣትየ። እዛ ኣብርሂሞ ዝብላ ነበረ ሕጂ በቃ ኣሕዋትና ንኣክብ፣ ካብቲ ጌጋ መንገዲ ነምጻዮም ክብል ከሎ ደስ ይብለኒ ንዓይ። ኣነ ካብ ኤርትራዊ ዜጋ ንዓይ ኣንጻረይ ኮይኑ ጸላኢ ኮይኑ ከጥቅዓኒ፣ ኣነ ኣብቲ ናተይ ስነ ሓሳብ ኣምጽኤ ምስኡ ኮይና ንዓድና ክንሃንጽ፣ ብዛዕባ ዓድና ክንዛረብ፣ ዲስካስ ክንገብር እየ ዝደሊ። ናይ ዝኾነ ይኹን ሕብረተሰብ ፅልኢ ይኹን ዝኾነ ይኹን ሽግራት ዝገጥሙ ህዝብና ከዓ ኣይደልን እየ። ዋላ ኣብ ዲያስፖራ ዘሎ ብፍላይ ኣብዚ ዘሎ ከምዚ ኩሉ ሽግራት ናይዘን ዓለማት ነናተን ሕጊ ኣለወን፣ ናተን ኣካይዳ ኣለወን፣ ናቱ ተፃዊሩ ናቱ ተማሂሩ እቲ ናይቲ ኣነባብራ ናይቲ ሕብረተሰብ ማለት ናይዚ ኣብዚ ኤውሮጳ ዘሎ ሕጂ ካብዚ ዝኸፍእ ነገር የለን። እቲ መንእሰይ ሲ ብዙሕ ኣብ ምርዳእ ወይ ከዓ ምስትምሃር ሲ ብዙሕ ሓገዝ እዩ ዝደሊ። ብልቢ ከዓ ንሪኦም ኣለና። ዋላ ገሊኡ ቃላት ክወፁ ዘይግብኦ ኣብ ሚድያ መፂኦም የውፅዎ፣ ይፃረፉ፣ ሕማቅ ከምዚ ክንገብረካ ኢና ከነብለካ ኢና እሞ ብኣፎም ግን ንተሓዙ። ተረዲእካ? ብኣፎም ሲ ኣብ ሕጊ ይቐርቡ፣ ሕጋዊ መስርሕ ተጀሚርካ ከዓ ኣብ ሽግር ኣትዉ ማለት እዩ። ንዓይ ከምኡ ገይሮም ነይሮም። ኣነ ገርመካ ሲ ሓንቲ ካባይ ሰብ ክመሃር ቅድሚ 3 ዓመት ሲ እዚ ባርያ ናይ ህግደፍ እዚ ከምዚ ኢሉ ሲ ሓደ ሓውና ናተይ ስእሊ ኣድረሰይ ሽመይ ገለመለ ሸር ኢልዎ ናብ ሜድያ ማለት እዩ። ኣነ ሕጂ ነዚ ሰብ ፈልጦ እየ፣ ቅድም ክርድኦ ፈቲነ ኣይሰምዐን፣ ዋላ ብስድርኡ ገለ ረኺበዮ ኣይሰምዐን ወላ ሓንቲ። ኣነ ዝፈርሓሉ መንገዲ የብለይኒ። ኩሉ ሰብ ፈልጠኒ፣ ፀገም የብሉን። ጌጋ ከዓ ይዛረብኒ፣ ብፍላይ እቲ ኔጌቲቭ ኣይዛረብኒ። ግን ሕጋዊ መንገዲ ስለ ዝወሰድኩ ግን ብፍላይ ብቴሌፎነይኒ ብኣድረሰይኒ ናይ ስእሊ ስኳ ፀገም የብሉን። ብኣ ግን ሕጋዊ መንገዲ ወሲደ እቲ ሰብ ኣብ ሕጊ ከም ዝቐርብ ገይረ እየ ማለት እዩ። ሽዑ ተኸባቢርና ንኸይድ ሕጂ ማለት እዩ። ሕጂ ከምዚ እውን ኣሎ እዩ። ግን እቲ እስኹም ከም ኣሕዋት እሂን ምሂን ምበሃልኩም ንዓይ ፅቡቕ እዩ። ክንደይ እውን ኣብ ታሕቲ ሽዑ ፅሕፉልኩም ነይሮም፣ እቲ እስኹም ትዛረብዎ ነበርኩም ዘይደልይዎ ሰባት ኣለዉ። ግን እስኻ ቁኑዕ ኢልካ ዝኣመንካሉ ክትገብር፣ ናይ ገዛ ነብስኻ ንጉስ ኮንካ፣ ነታ ነብስኻስ ንጉስ ኢኻ እስኻ። እስኻ ዝኣመንካሉ ዳ ክትገብር ትክእል ኣለካ እምበር፣ ኣብ ርእስኻ ዘሎ እሞ ከዓ ብትምህርትን ብገለመለን ስማርት ዝኾንኩም ሰባት ሲ ነዚ መንእሰይ ከምዚ ዓይነት ኣካይዳ ከይድ ከሎ ሲ ጋይድ ክትገብርዎ የደልና ማለት እየ። ሞቲያ እንታይ ክስታይ መልሰለይ ሕጂ ከምዚ ኣነ ሕጂስ ዋይ PFDJ ንዓይ ታርጌት ይገብሩኒ እንድሕር ኣነ ይዋ ዮሃንስ ክሰጉ ከለኹ ኣብ ቅድሚ ኩሉ ዓለም ናተይ መትከል ዕላማ ተረዲእካ ማለት እዩ። እዎ ካብ ብቀደም እንደ ዝከታተለካ ኣይ ቲንክ እቲ ኣብ ኢትዮጵያ ነበረ ወዲ ድዩ ኣትዩ ኣብቲ ገዛ ዝሰጎካዮ ገለ? ያ ሕጂ ኣብዚ ብሉ ሬቮሉሽን ስራሕ ንሰርሕ ነርና። ብርጌድ ንሓመዱ እንታይ ገይሩ ካይተዓደመ መፅዩ። ኣነ ከዓ ንነብሰይ ይሓስብ ነረ። ሕጂ ኣብዚ ሲያሮ እቲኦም ማሕበረኮም PFDJ እቲኦም ተቃወምቲ ብዙሕ ርክብ ኣለዎም። ይሕዋት ካዝንስ ኩሉ እዮም፣ በቲ ሰብ እዮም ኩሎም። ቀሊል ነገር ኣይኮነን። ነቲ ከተረድኦ ነቲ ሓዉ ገለ ብዙሕ ውስዋስ እዩ። ሕጅስ ካብቲኦም ክልተ ኣብኡ ዘለዉ ተቃወምቲ ዝበሃሉ ገንዘብ ሰሪቑ ቀደም ሃዲሙ። ሕጂ ክምለስ ከሎ ኣብቲ ቃልሲ ሰብ ዘይዓደሞ መፅዩ። ክመፅእ ከሎ ከዓ እንታይ ገይሩ መስለካ? ተሸፊኑ ተሓቢኡ መፂኒ። ኣነ ከዓ እዋ እንታይ እዩ ዝወዲ ዝገብሩ? ክንዲ ገለ እዩ ዝኸውን፣ 6'8" ገለ እዩ። ሕጅስ ኣነ ከዓ መን ኢኻ? ኣነ ዮሃንስ እየ ገለ መለ። ኦኬ ኢለዮ። መን ዓዲምካ? ኣነ መቃልስቲ ገለ ናትና ኣጀንዳ ሽዑ መዓልቲ ሚድያ እዩ ነይሩ፣ ምፍራዝ ገለ ኣይኮነን። ሕጂ ኣነ እቲ ኩሉ ነገራት ደው የብሎ እየ ነይረ፣ ብኣሲ ኩሉ ደው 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 የብሎ ነይረ። You know፣ ይርዳእካ እዩ፣ እዚ ሰብ ክፍጋእ ገለ ነውሪ፣ you know፣ ብፍላይ ኣብ USA ብሕጊ። So እሱ መፂኡ እንታይ ኢልንስ፣ ኣነስ ብርጌድ ንሓመዱ ኣብ ትግራይ ኣብ መሰሪተ ኣለኹ ጀሚረ ኣለኹ ኢልኒ። ሕሰበሉ፣ ዘይፈልጠካ እንታይ ርክብ ኣለና ምስ ትግራይ ሓቲተዮ። ዋይ ትግራይ ትብል ኣለኻ? እንታይ እዩ ናትካ ፖይንት? ማለት ኣብዚ ተበግስዎ ኣለኹም ኣብ USA፣ ንሕና ከዓ ኣብ ትግራይ የለን፣ ኣብ ትግራይ የለን ብርጌድ ንሓመዱ። እዚ ናይ ኤሪትሪያን ሙቭመንት እዩ ኢለዮ። ኩላና ኤሪትሪያን ኢና። ኖ ኖ ኖ። ድሕሪ ኣበይ ሒዘዮ? ምስ የማነ መንኪዶ ተሳኢልካ ኢለዮ። ምምላስ ኣቢኒ። ምስ ገታቸው ረዳ ዶ ተሳኢልካ ኢለዮ። እወ ኢልኒ። ዋይ ንየማነ መንኪ ኖ ይብለኒ፣ ንገታቸው ግን እወ ይብለኒ። ትሪኦ ዶ ኣለኻ እዚ ጌም? Oh my God, I know. ኣነ ከዓኒ ውፃእ ወይስ ብሓይሊ ክነውፃእካ ኢና ኢለዮ። ከይዱ። ካብኣ መዓልቲ ኩሉ ነገራት ንዓይ ተቐይሩ። ንመን እዩ ዝሃርመኒ ዘሎ፣ ንመን እየ ዝቃለስ ዘሎ፣ ኩሉ በሪሂለይ ድዩ ዝበሃል? በሪሂለይ። I know. ሕጂ ከቢድ ነገር እዩ ብሮ፣ እዚ ህዝብና ከቢድ እዩ። እዎ ሽግር እስኻ ሕጂ ኣብ ኣሜሪካ ኮንካ ኣብ ትግራይ ብፍላይ ኣብቲ ካምፕታት ዝግበር ዝነበረ ብዓዩ ኤል ፅቡቅ ጌርና ኢና ንፈልጦም፣ ተረዲኻ ኣለኻ? ብኡ ስለ ዝሓለፍና ኣብኡ ዝግበር ዝነበረ ብፍላይ ኣብ ኤርትራዊ መንእሰይ ነዚ መንእሰይ ማርያም ብሬን ዎሽ ገይሮም መገርመካ። ብፍላይ እቲ እዚ ኣውራጃ ገለመለ ኣብኡ ውፅእ ምስ በለሲ ገሊኡ ወዲ ሓረስታይ ካብ ጉስነት ምፅእ ኢሉ ኣብኣ ስግር ዝበለስ በቃ ፖለቲካ ኣትዮም ብሬን ዎሽ ገይሮም ኩሉ ነንሕድኡ ባእሱ ነይሮም። ገርመካ ኣብ ሓደ ዞባ ኮይኖም ሲ ነንሕዶም ይቃተሉ ነይሮም መንእሰያት። ኣበይ? ኣብ ትግራይ ኣብ ሽመልባ። ኣብ መዓስከር? መዓት መንእሰያት መዓት በቃ ኣጉባዝ መንእሰያት በቃ ብጣዕሚ እሱም ነብሶም ንቅርፆም ደስ ክብሉካ ገለመለ ግን ኣፍልጦ ስለ ዘይነበረ ተልእኮታት ነይሩ። መፂኦም ኣኪቦም ኣሲሮም ወስድዎም ኣብ ሓንቲ ለይቲ ከዓ ፈትሖም ክበኣሱ ዝገብሩ ከዓ ባዕሎም እዮም። ቆልዑ ነይሮም ንኣሽቱ ኣብኡ ሰዱሎም ከምዚ ኢሎምኹም ከምዚ ኢሎምኹም እንዳበሉ መዓት ሽግራት ነይሩ። ተረዲእካ ኣለካ? ኩሉ ሓሊፎም ግን እቲ መንእሰይ ጉድ ረኺቡ ይብሉ ብብለካ ኣለኹ። ብልቡ ከዓ ኣይኮነን እዚ ኩሉ ከምዚ በቃ ፍላይቲ ገሊኦም ሲ ደቂ ጀጋኑ ንፈልጦም ኣለና ኣቦታቶም ተጋደልቲ ዝነበሩ ጀጋኑ ገለመለ ክሳብ ክንድዚ በቃ ኣነ ከምዚ እየ ክብሉካ ከለዉ ኣንፃር ታሪክ ናይ ኣቦታቶም ኣቦታቶም መዋእሎም ዋጋ ዝኸፈሉሉ ሲ ኣንፃሩ ክኸዱ ከለዉ ብጣዕሚ እዩ ዝገርመካ። ብፍላይ ነቲ ታሪክ ሲ ታሪክ ይዓቀብካ ታሪክ ኣይሰርሕን ኢኻ ብልቢ። ሕጂ ስለዘይፈለጥኩሞ እምበር ኣብኡ ዝግበር ነበረ ክንደይ ኣሕዋትና ወረቐት ሰሊጥዎም ተባሂሉ ናብ ፍላይ ዝፅበይሉ ነበሩ ግዜ ወረቐቶም ካልኦት ሰባት ይወፅሉ ነይሮም ኣብኡ። እቲ መንግስቲ ኣካተተሎም እንድዮ እቲ መዓስከር ገለ ዘሎ መንግስቲ? እዞም እንዳ ኣራ ገለ ዝበሃል ነይሮም ግን እንታይ ዘይኩሎም እሶም እዮም። ንዖም ዝሰማማዕ ሰብ እዮም ዘምፅዋ። ከምታ ዝበልኩካ እያ ኣብ ኣፍሪቃ እብለካ ኣለኹ። ኣብ ኣፍሪቃ ብፍላይ ፃዕዳ ዝመርሖ ነገር እንተሎ በዚኣ ኮይኑ በቃ ሳ ግዳይ እዮም ዝገብሩኻ። ኣብኡ ነርና ኢና። ብጣዕሚ ድሕዝን እብለካ ኣለኹ። እሶም እንተኢሎማ እሶም ተልእኾ ናቶም ከዓ ገንዘብ ነይሩ ሽዑ ገንዘብ ከፍልዎም ነይሮም። ነቲ መንእሰይ ግን ብሬን ዎሽ ገይሮም እዮም። ተረዲእካ ኣለካ? ካብቲ ናቱ ንስኻ ብትግራይ መዓስከር ወፂኻ ንስኻ ባዕልኻ? ነይረ በዓል ሽረ ነይረ ገለመለ ኩሉ ኩሉ ንፈልጦ ኢና ገርመካ ኩሉ ብፍላይ እሞ ሕጂ PFDJ ከመይ ጌርካ ትኸውን እንድሕር ማለት እንድሕር ብትግራይ ሓጊዞምካ ገለስ ከም ገለ ይስማዓካን እዩ? ኣነ ብለካ ኣለኹ ከም ህዝቢ ንህዝቢ ትግራይ ኣነ ኣይኮሰን ወዲ ገደም እትወኒ ብለካ ኣለኹ ሪሞ ህዝቢ ትግራይ ብለካ ኣለኹ ንህዝቢ ትግራይ ከም ህዝቢ ኣይኮሰን እየ ብለካ ኣለኹ። ነቲ ስነ ሓሳብ ናይ ወያነ ዝነበረ ኣካይዳ ዝነበረ ግን ብለካ ኣለኹ የስ እቃወሞ እቃወሞ ዘይኮነሲ ከምቲ ኣቦታተይ ዋጋ ዝኸፍሉ ዘሎ ኣንፃሮም ኮይኑ ዋጋ ይኸፍል ማለት እዩ። ያ መን ኣሎ ድዩ ንወያነ ዝድግፎ ሓደ ሰብ ኮ የለን ካባና። መዓት ኣለዉ መዓት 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 ኣለዉ። ንሕና ንፈልጦም ስም እብለካ ኣለኹ መዓት መዓት ኣሽሓት እንታይ ይብል ኣሎ መዓት ኣለዉ ንፈልጦም ብዙሓት። ንስኻ ትድግፎን ኢኻ ይነው ስለ ዝፈለጥኩኻ እኮ ምሳኻ ዝዛረብ ዘለኹ። ትግራይ ትስዕር ስለ ዝበሉ ድዮም ንወያነ ዝድግፉ? ከምኡ ጥራይ ኣይኮነን ከምኡ ጥራይ ኣይኮነን ብዙሕ ነገራት ነይሩ እብለካ ኣለኹ። እዚ ኩሉ ኣፅዋር ንክግዛእ ክንዲ ምንታይ ገንዘብ ኣዋፂኦም እብለካ ኣለኹ። ኣፅዋር እንታይ ዓይነት ኣፅዋር ከም ዝኣቱ ከማን ሻዕብያ ትፈልጦ ነይራ እያ። ተረዲእካ ኣለኻ? ህዝቢ ኤርትራ ዘይኮነ ንስኻ ካልእ እፈልጥ እቲ ዝኣቱ ነበረ ሚሳይል ገለመለ ኩሉ ህዝቢ ኤርትራ ፈልጦ ነይሩ እዩ። ስለ ዝፈለጦ ከዓ ልክዕ እቲ ንዕኡ ዝኸውን መከላኸሊ ምፅኡ ከዓ እዚ ኩሉ ክትኮስ ከሎ ተኸላኺልዎ ዕላምኡ ይሃረመን። ሕጂ ኣብቲ ፖለቲካዊ ከይዲ ናይ ዓድና ብፍላይ ርጥብ ኢልና እንተተዛሪብና እንተ ኢሂን ሜን ተባሂልና ኣነ ብዙሕ ካባኻ ክመሃረ ንስኻ እውን ብዙሕ ካባይ ክትመሃር ኢኻ። ብዛዕባ ኤርትራ እንተሓሲብና ኤርትራና ዘይትምዕበለሉ ምኽንያት ዘይትምዕበለሉ መንገዲ የለን። ብልቢ ብለኩም ኣለኹ። ሕጂ ኣብ ህልኽ ዘይምእታው ዘይኮነሲ ሓሳብ ናተይ ካብኡ እስኻ ዘድልየካ ትወስድ ዘድልየካ ከዓ ትገድፎ። ዝኾነ ይኹን ሰብ ኣነ ኣይግድዶን እየ ማለት እዩ። ካብቲ ናትካ ሓሳብ ከዓ ዝወስዶ ኣሎ ዘይወስዶ ከዓ ኣሎ። ግን ክኽብረልካ ክእል ኣለና ሓሳብካ። ኣብ ከምዚ ክንኣምን ኣለና ከም መንእሰያት ቻለንጅ ከምዚ ክንገብር ኣለና። ያ እዚኣ ኣይድያ ፈትዋ ኣነ ከምኡ ከማኻ ከምዚ ዋላ ኢሳያስ ኣፈወርቂ እንድሕር ኣብዚ ምፂኻዮ ኣነ ክማጎቶ ክወዳደር ይፈቱ እየ። ኣይግድሰንን እዩ ስለ ተሓቢአ ካይመሃር ገለ ኣነ ኣብኡ ይኣምን እየ። ከመይ ገለ እንድሕር ዝጋገ ኣለኹስ ክፈልጥ ኣለኒ። እንድሕር ሮንግ ይኸይድ ኣለኹ ክፈልጥ ይደሊ እየ። ካብ ኩላኹም ግን ይሰምዕ ይመሃር። ካብ ተቃወምቲ ደገፍቲ ንዓይ ግድሰኒን እዩ። መትከል ዕላማ ኣለኒ። ግን ዝኾነ ሰብ ኣብዚ ወዲ ተባበሎ ኢሳያስ ኣፈወርቂ I don't care መፂኡ እዚ እንድሕር ክዛረብ ደልዩ ኣነ ሰምዖ። እዚኣ ናተይ ፍሊክ ስታይ ኣላትኒ because ቀባልነት እዩ ዝበሃል ኣለኒ። ወዲ ገደም ሕቶ ኣለኒ ካፒተን እትዎ ንብለካ ኣሎ ወዲ ገደም። ፀገም የለን። ቪድዮ ግን ክኸፍቱ ኣለኩም ተኣትዉ ሰባት ቪድዮ ከፊትኩም ተዛረቡ። One at a time though, bro. ድውል የለን ኮ ዘይደወለ። ዓርክኻ እዩ ድሓን ሪስፔክት ኣለዎ እቲ ወዲ ማራ። እስኪ ጥራሕ እስኪ እዚ ኣነ ግእዝ ስለ ዘየንብብ እኮ I think እዚኣ ናቱ እያ ስሒበ ኣለኹ። እዋ በብኹን ምህረካ ኢና ኣይትፈልጥን ኢኻ። ኣብርሃም ኣይትንብብን ኢኻ? ኣነ ከዓ ኣየንብብን እየ። ግእዝ ኣየንብብን እየ ኖ። ብሓቂ? ኣነ እውን ኣየንብብን። ልቢ ቅድሚ ኣምላኽ። ሰላም ሰላም። ሰላም። መርሓባ ወዲ ገደም ሓወይ ዌልካም። ሰላም ደቂ ረይ ፃዕዳ ደቂ ዛሓላል መሬት ኣማን። ወዲ ሰላም ሰላም።